سلام كميل لكم كبرات خطاتلتي نايدم سهلنا channel نلومي حيزلكم قريبا زلكم مدب نهوتكم زتقم نجر كوينو بزعبا انتاينت مكليتن ربحاتاتون زرهبي بفلاي دما عبز حز اوان مسرح سنت تأساسيرو بزحات مناسي عغمن نهالوهم نجرجن مكليتهم ويون توهوهم بزي مفلاتهم بعدلهم زحازنون عنيني نابلو جزا زحلفون زدقميو كسام ودعتا مساين ختصنحو ناتمنخو سناي مكتتال مكليت مالت كاب كالوت زفليكا حدا نجر ناي مسرح تخلويو مكليتكا انت فليتكا كمين عبين سريحا وزيتاوي كتكون كمتخل يحجزكا مصنعتات كم زحبرو مكليتهم فليتهم زتقامو لسبات عزيوم وحداتيوم مبزحتو اوان سبات مكليتهم زفلتو بزح دخيمومن صعيرومن غزومن قلوتمن مسفسسو دحر نويح غزايو قالدما قلطيفهم وهبتهم انتاي مخانو فليطهم كእለቶም ኣብ ግብሪ ብምውዓል ኣብ ሓፂር እዋን ዓርሶም ተለዊጦም ንብዙሓት መርኣያ ዝኾኑ ሰባት እውን ኣለው እዮም ዓይነታት መክሊት ብዙሓት እንትኾኑ ንሳቶም እውን ከም ሙዚቃ ስነጥበብ ቅርጻ ቅርጽን ዝኣመሰሉ እዮም ኩሎም ሰባት ሓደ ዓይነት መክሊት የብሎምን ሕዚ ድማ መክሊትካ ዘይምፍላጥ كهلو زخل قدات كنرينا اتقداماي عدمخان قلبتكان مبخانيو كإلتكان وهبتخان مزيت فلت عبزيت دوليون وزيت عبزيت رغبولن سراح توافيركا يوتكا كي تلوت عدمخا كباخن يقبر مكليتهم زي فلت وصبات عبكلت فلينا كنريهم نخيلينا قاليهم عبزي دليون زي خيلون سراح توافيرهم تثبيت زقبر اللهم صيت زي يمصون عكابت زي ولهم سباتيوم كالوت دما مكليتهم بزي مفلاتهم انتاي كم زقورو عنفت زي ولهم زحزوون زجبطوون طفئوهم تسفع وريتهم عدموهم جزيومن عبزي كونه زحلفو سباتيوم እዚኦም ካብቶም መጀመርያ ዝገለጽኩዎም ኣብ ዝኸፍአ ኩነታት ዝርከቡ ኮይኖም ሸኽሚ ቤተሰቦምን ሃገርን ዝኾኑ እዮም ብተወሳኺ ድማ ዕድልን ዓቕምን ከም ዘይብሎም ርእሶም ስለ ዘእምንዎ ኣብ ክንዲ ስራሕ ዝሰርሑ እቲ ወርቃዊ ግዚኦም ኣብ ዘይምጥኖም ቦታ ብከንቱ የሕልፍዎ ብሰንኪ መክሊቶም ዘይምፍላጦም ዘለውዎ ናይ ኑሮ ደረጃን ሕብረተሰብ ኣብ ልዕሊኦም ዘለዎ ግምትን ክብረትን ስለ ዝቕንስ ሞራሎም ተሰይሩ ነዚ ንምርሳዕ ኢሎም ግዚያዊ ደስታን ምርግጋእን ክህቦም ዝኽእል ወልፊ ይጅምሩ ወልፊ ድማ ግዚያዊ ዕጋበት ካብ መሃብ ሓሊፉ ፋይዳ ስለ ዘይብሉ ብፍላይ ኣብ ዝደለይዎ እዋን እንተስኢኖምዎ ድማ ካልእ ተወሳኺ ጭንቀት ስለ ዝፈጥረሎም ነዚ ብኣቋራጭ ክሕግዞም ዝኽእል ስርቂ ምዃኑ ኣሚኖም ዘይረሃፁልን ዘይናቶምን ንብረት ክዘርፉ ይግደዱ ሰባት ብዝተፈላለየ ምኽንያታት ማለት ጸቕጢ መሓዛ ቤተሰብን ወይ እውን ከይፈተው ዕለታዊ መነባብሮም ንኽመርሑ ኢሎም ተገዲዶም ዝጀመርዎ ስራሕ ዋላኳ ዝተወሰነ ውፅኢት እንተረኸቡሉ ደልዮም ዝኣተውዎ ስለ ዘይኮነ ውሽጣዊ ዕጋበት ክረኽቡ ይኽእሉን ክቡራት ተኸታተልተይ ሕዚ ድማ መክሊትካ ምፍላጥ ክህልዎ ዝኽእል ረብሓ ክንርኢ ኢና እቲ ቀዳማይ ግዜኻን ጉልበትካን ከይባኽን ይሕግዝ መክሊትካ ካበይ ተበጊስካ ናበይ ከም ትኸይድ ኣንፈት ዝሕብር ብምዃኑ ኣብ ዝተዋፈርካሉ ዓውደ ስራሕ ጽቡቕ ወነን ሞራልን ክህልወካ ብልዕሊ ምግባሩ ካባኻ ሓሊፉ ንኻልኦት ሰባት እውን ትሕግዘሉን መርኣያ ትኾነሉን ኣጋጣሚ ሰፊሕ እዩ መክሊትካ ምፍላጥ ጥራሕ እኹል ስለ ዘይኮነ ቀስ ብቐስ ማዕቢልካ ናብ ዝሓሸ ደረጃ ምስግጋር የድሊ ብፍላይ ኣብ ዝነኣሰ ናይ ዕድመ ክልል ውህብተኻ መሰረት ጌርካ እንተተንቀሳቒስካ ንቐጻሊ ህይወትካ ክኸውን ዝኽእል ስንቂ ተዳሉለኻ ማለት እዩ ሓደ ሰባት ልቢ ዝመጽእ ኣብ 40 ዓመት ገንዘብ ድማ
ኣብ 20 ዓመት ክብሉ ሰሚዕኻ ዶ ትፈልጥ? እዚ እንታይ ማለቶም ይመስለካ? ብንእስነትካ ሰሪሕኻ ዘየጠራቐምካዮ ገንዘብ ይኹን ሃብቲ ድሓር እንዳዓበኻ ምስከድካ ንኽትረኽቦ ኣጸጋሚ እዩ። ምኽንያቱ ድማ ተዓጻጺፍካ ብሙሉእ ጉልበትካ ኣካልካ ከይደኸመ ክትሰርሐሉ ትኽእል ናይ ዕድመ ክልል ኣብ 20ታት ከባቢ ስለ ዘሎ እዩ። መክሊትካ ንኸይትፈልጥ ካብ ዝገብሩኻ ነገራት ሓደ ናይ ኣተዓባብያ ጸገም እዩ። ከምቲ ዝፍለጥ ኣብ ሕብረተሰብና ሓደ ህፃን ገና ካብ በቆልዑ ጀሚሩ ንቐጻሊ እንታይ ኢኻ ክትከውን ትደሊ ተባሂሉ ካብ ዶክተርን ፓይለትን ወፃኢ እንተተመኒዩ ምትብባዕ ስለ ዘይግበረሉ ክበሃል ሰሚዑ ዶክተር ይብል። ዶክተር ክኸውን ጥራሕ ስለ ዝበለ እኹል ኣይኮነን። ምኽንያቱ ድማ ነቲ ሞያ ከብቅዕ ዝኽእል ተብሆ ስለ ዝሓትት እዩ። እዚ ግን ኣብ ግምት ዘእትዎ ሰብ ስለ ዘየለ ብዓይን ዕሙተይ ወለዲ ክኾነሎም ዝደልይዎ ስራሕ እቲ ህፃን ድልየቱን ክእለቱን ንኽፈልጥ ዕድል ከይተዋሃቦ ተጎቲቱ መጽባዓ ዝኣትወሉ እዩ። ብዘይ ድልየትካ ተጎቲትካ ተኣትዎ ነገር ድማ ትምኒት እምበር ረብሓ ክህልዎ ኣይክእልን እዩ። እቲ ህፃን በአጋጣሚ ካልእ ዓይነት ሞያ ከም ዝደሊ ተተዛሪቡ ወለዱ ኣዝዮም ዝሓዝኑሉ ኩነታት ኣሎ እዩ። እቲ ብጣዕሚ ዝገርም ነገር ግን ብዘይካ ዶክተርን ፓይለትን ካልእ ስራሕ ደረጅኡ ዝወረደን ዘይረብሕን ኢሉ እውን ዘይተምሃሩ ሰባት ዝሰርሕዎ ተገይሩ ዝውሰድ ምዃኑ እዩ። እዚ ኣተሓሳስባ ኣብ ሕብረተሰብና ንዘበናት ዝጸንሐ ኮይኑ ኣብዚ ሎሚ ግዜ ግን ቁርብ ለውጥታት ዘሎ ይመስል። ከምዚ ዓይነት ኣተሓሳስባ ስራሕ ምንዓቕ ዘርኢ እዩ። ንፉዕ ዝበሃል ዶክተር ምዃን ወይ ፕሮፌሰር ማለት ዘይኮነስ ኣብ ዝተዋፈረሉ ዓውደ ስራሕ ውፅኢታዊ ምዃን እዩ። ክቡራት ተኸታተልተይ ኣብዚ ጽን ኢልኩም ከተዳምፁኒ ዝደልዮ ሓደ ነገር ኣሎ። ንሱ እውን ብዙሓት ሰባት ዝሽወድዎ ብፍላይ ኣብ ንእስነት ዕድመ ዘለው ሞራሎም ካብ ዝሰብሮምን ሰሪሖም ከይልወጡ ዕንቅፋት ዝኾኖምን ሓደ ትምህርቲ ሞኪሮም ውፅኢታዊ ዘይምዃኖም ምስ ሙሉእ ህይወቶም ዘተሓሕዝዎ ብምዃኖም እዩ። ምኽንያቱ ኣብዚ ሎሚ እዋን ኣብ ላዕለዎት ትካላት ትምህርትን ካልኦትን ዘለው ተምሃሮ ውፅኢቶም ትሒቱ ክሓልፉ ዘይምኽኣሎም ተስፋ ክቆርጹን ኣብ ባዕሎም ዝነበሮም ዓርሰ ግምት እንትወርድን ልሙድ ተርእዮ እናኾነ ይኸደሎ። ከምዚ ዓይነት ኣረኣእያ ዋላ እኳ ካብቲ ቅድሚ ሕዚ ዝነበረ ቁሩብ ምምሕያሽ ይሃልዎ እምበር ሕዚ እውን ናይ ኣተሓሳስባ ለውጢ ንኽመጽእ ጻዕሪ ዝሓትትን ግዜ ዘድልዮን እዩ። ኣብዚ እቲ ቀንዲ መሰረታዊ ጸገም ዝኸውን ሰባት ትምህርቲ ሞኪሮም ስለ ዘይኮነሎም ብዘይካ ትምህርቲ ካልእ መማረፂ ስራሕ ከምዘየለ ስለ ዝሓስቡ እዩ። ትምህርቲ እኮ ናይ ኣተሓሳስባ ለውጢ ንኽተምጽእን ንዝተዋፈርካሎም ስራሕትታት ሓጋዛይ ዝኾነካ መሳርሒ እምበር በይኑ እኹል ኣይኮነን። ምምሃርካ ኣተሓሳስባኻ ንኽሰፍሕን ልቦናኻ ንኽበርህን ሓጋዝ ስለ ዝኾነ ኣዝዩ ወሳኒ ነገር እዩ። ኣብዚ ክትግንዘቦ ዘለካ ወዲ ሰብ መነባብርኡ ዝመሓየሽ ብስራሕ እዩ። ስራሕ ማለተይ ድማ ግድን ናይ መንግስቲ ዘይኮነስ ከምቲ ቅድም ኢለ ክገልጾ ጸናሕኹ ክእለትካን ተውህቦኻን መሰረት ዝገበረ ናይ ውልቅኻ እዩ። ትምህርቲ ፈቲንካዮ ስለ ዘይኮነልካ ዋጋ የብለይን ኢልካ ካልኦት ስራሕትታት ንኸይትጅምር ኣእምሮኻ ዓጽዩን ስምዒትካ ጎዲኡን ኣጎላጉል ከየትርፈካ ክትጥንቀቕ ኣለካ። ዋላ እኳ ትምህርቲ እንተዘይተረዳእካ ካልእ ናይ ባዕልኻ ክእለት ክህልወካ ከም ዝኽእል ኣሚንካ መክሊትካ ክትልሽ ኣለካ። እምበኣርከስ ክቡራት ተኸታተልቲ ናይ ድምፂ ሕልና ቻናል ንሎሚ ዝበልክዎ መደብ ነዚ ክትከታተልዎ ፀናሕኹም ይመስል ነይሩ። ነዛ ቻናል ሓደሽቲ ዝኾንኩም ሰባት ድማ ሰብስክራይብ፣ ላይክ እና ሼር ብምግባር ኩሉ ግዜ ብዝለቆም ቁም ነገር ሓዘል ቪድዮታት ተማሂርኩም ህይወትኩም ንኽትልውጡ ተስፋ ገበር። ክሳብ መወዳእታ ስለ ዝተኸታተልኩምኒ ድማ ኣዝየ መስግን። ሰላም።